ነጋሽ፣ እንኳዕ ሓጎሰና። ሓጎሰና፣ ሓጎስ ኩላና። ኣነ ስመይ ነጋሽ ተኽሊት ይበሃል። ኣብ ፉትቦል ኤርትራ ከም ተጻዋታይ ኮይነ ሓሊፈ። ቅድሚ ናጽነት ናይ ሕሪት ጋንታ ኢትዮጵያ እጻወት ነይረ። ድሕሪ ናጽነት ካፒታኑ ኮይነ ናይ ኤርትራ፣ ኣሰልጣኒ ኮይነ፣ ዳሕራይ ከኣ ምክትል ፕሬዚደንት ኮይነ፣ ሕጂ ከኣ ናይ ካፍ ናይ መንእሰያት ኣዳላዊ ኮሚቴ ኮይነ እሰርሕ። ጽቡቕ። እሞ እቲ ዕላማ ብደገ መጺኦም ኣብዚ ኮይንኩም ኣዳሊኹሞ ኢኹም እሞ ብልክዕ ዕላማኹም ሃሪሙ ዶ? እወ፣ እዚ ዕርዩ ክደጋገፍ ዝግብኦ ፕሮግራም ጌርካ፣ እቶም ናይ ቀደም ስፖርታውያን ዝነበሩ ዓዶም ክመጹ፣ ተዘክሮታት ብሓንሳብ ክትዕልል፣ ብሓንሳብ ክትጻወት፣ ዋላ ነቶም ዝመጹ መንእሰያት መልእኽቲ ስለ ዝኾነ፣ ሕጂ ጀሚሮም ኣለዉ። ዝመጽእ ኸኣ ብዙሕ ግዜ ከምዚታት ምስ ዝደጋገም እቲ መንእሰይ ይበራበር ማለት እዩ። እቲ ጽቡቕ። እሞ እንኳዕ ሓጎሰና። ብሓንሳብ ሰሙን ሙሉእ መዓልታዊ ደኺመ ከይበልካ እንዳተኸታተልካ ኢኻ ቀኒኻ። ሕጂ ኸኣ ናብዚ ምብቃዕና ኸኣ እንኳዕ ሓጎሰና። ናይ መወዳእታ ትሕልፎ መልእኽቲ ኸ? እንኳዕ ሓጎሰና። እቶም ተሪፎም ዘለዉ ኣብ ዲያስፖራ ዘለዉ መጺኦም ኣብዚ ምስ ኣሕዋቶም ምሳና ተራኺቦም ክጻወቱ፣ ክንተኣኻኸብ ተስፋ ገብር። ሰላም የራኽበና። ሕራይ፣ ኣብ ዝሓለፈ ወይ ዝቐነየ መደባት ዝሰደድናዮ ሲኔማ ሰመረ ኮመንት መጺና እዩ ካብ ተዓዘብቲ፣ ንስኻ ንነጋሽ ናፊቕናዮ ኣለና ኣቕርቡልና እዩ ዝብል ዘሎ። ኣነ እኮ ክትጻወት ተጸብየካ ነይረ፣ ሓቂ ሓሽ። ኣጋጣሚ። ኣይተዳለኹን። ብሕጂ ዝግበር ጸወታታት ክዳሎ እየ እሞ፣ ሚድፊልድ።